ሰላም ዝኸበርኩም ተኸታተልትና እንሎሙን ከምቲ ልሙድ ኣብ ስደት ዘጋጥም ባህላዊ ነውጢ ዝምልከት ኣዝዩ እዋናውን መሃርን ትሕዝቶ ሒዝና መፂናኩም ኣለና። ክሳብ መወዳእታ ምሳና ክፀንሑ እንዳዓደምኩ እናብቲ ተዳልዩ ዘሎ ትሕዝቶ ከብለኩም። ወዲ ሰብ ዝተፈላለየ ምኽንያታት ካብ መበቀል ቦትኡ ክመዛበልን ቤት ንብረቱን ዓዱን ዓውዱን ሓዲጉ እንክስደት ልሙድ ተርእዮ ዝኾነሉ ዘመን ኢና ዘለና። ስደት ኣብዚ ዘመን ዘይኮነ ካብቶም ብስነ ፍልጠት ናባና ናብ ደቂ ሰባት ዝቐረቡ ምዃኖም ዝእመነሎም ኣህባይ እውን ዝነበረ እዩ። ገለ ካብ ምኽንያታት ስደት ዘመንና ንምጥቃስ ሰብ ዝሰርሖን ተፈጥራዊ ጠንቅታት ብምባል ኣብ ክልተ ይምቀሉ። ተፈጥራዊ ጠንቅታት ካብ ተፈጥሮ ዝመበገስ እዩ። ንፍጡር እዚ ምድሪ ካብ ዝነበረውን ፀንሖም ቦታን ኣነባብራን ከም ዝመዛበል ዝገብሮ ሓይሊ እዩ። ገለ ካብኡ ክሊማዊ ለውጢ ከም ደርቂ፣ ህቦብላ፣ ዕለቕለቕ፣ ተላባእቲ ሕማማትን እዮም። እቲ ካልኣይ ምኽንያት ስደት ድማ ሰብ ዝሰርሖ ምኽንያት እዩ። ሰብ ዝሰርሖ ጠንቅታት ገለ ካብ ሰብ ዝፈጠሮም ጠንቅታት ስደት እዞም ዝስዕቡ እዮም። ፖለቲካዊ ፀገማት፣ ውግእን ወረውግእን፣ ማሕበረ ቁጠባዊ ዘይርግእነት፣ ስነ ልቦናዊ ተነፅሎ፣ ሃይማኖታዊ ቅልውላው፣ መንነታዊ ነውፅን እዮም። ዕላማ ዝፅሑፍ ምዝርዛር ምኽንያታት ስደት ዘይኮነ ብዛዕባ ኣብ ስደት ዘጋጥም መስገደል ህይወት ብዓብኡ ከዓ ኣብ ባህሊ ዘስዕቦ ነውፅን መፍትሒታቱን ክነቕርበልኩም ኢና። ብሩህ ምክትታል። ባህላዊ ነውፂ መበገስ እዩ። ብዙሕ እኳ እንተኾነ ዝበዝሕ ግዜ ግን ሰባት ካብቲ ዝነብሩሉ ቦታን ኣነባብራን ብዝተፈላለየ ምኽንያታት ናብ ሓድሽ ኣከባብን ኣነባብራን ምስ ቀየሩ ዝመፅእ ናይ ህይወት ለውጢ ዘስዕቦ ዘይርግኡ ናብራ ባህላዊ ነውፂ ይበሃል። ስለዚ ባህላዊ ነውፂ ካብቲ ዝለመድካዮ ባህሊ ናብቲ ዘይትፈልጦ ባህልን ልምድን ምስ ተሓወስካ ዘጋጥመካ ፀገም፣ ፅልኢ፣ ፍርሒ፣ ዘይዕቁብነት፣ ዘይርግኡነት፣ ዘይምትእምማን ዝፍጠር ስምዒት ኣብ ልዕሊ እቲ ሓድሽ ኣነባብራ እዩ። ከም ተመራመርቲ ስነሰብ ዝብልዎ ባህላዊ ነውፂ 4 ደረጃታት ኣለዎ። ናይ ሕፅኖት ግዜ ወይ ድማ ቀዳማይ ደረጃ ናይ ባህላዊ ነውፂ እዩ። ኣብዚ ደረጃ ኩሉ ስደተኛ ማለት ካብ ዝነበሮ ቦታ ዝቐየረ ሰብ ኣብቲ ሓድሽ ኣነባብራ ክሕወስ ከሎ ኩሉ ዝተመቸአ ጽቡቕ ኣቀባብላን እዩ ዝግበረሉ። ስለዚ ብዛዕባ ዝኾነ ነገር ክሳብ ምሕሳብ ዘየቋርፅ ኣብ መፈንጠዝያን ርጉእ መንፈስን ይሕልፎ። ስለዚ ኣብዚ ግዜ እዚ ብተዛማዲ ርጉእ ዝኾነ ኩነት ኣእምሮ ይህልዎ። ኣብ ካልኣይ መድረኽ ዘሎ ናይ ተስፋ ምቑራፅ ግዜ እዩ። ኣብዚ ደረጃ እቲ ድሮ ኣብ ምዝናይን ፈንጠዝያን ፀንሐ ኣእምሮ ናብ ፍርሕን ዘይርግኡን ኣነባብራ ዝኣተወሉ ወቕቲ እዩ። ኣብዚ ግዜ ካብቲ ዝነብረሉ ዝነበረ ናይ ምርድዳእ ሜላ፣ ቋንቋ፣ ልምድታት፣ ክብርታት፣ ሃይማኖታት ኣነባብራ ስለ ድሕድሶ ኩሉ ተፃዊሩ ንኽነብር ኣብ ዝፍትነሉ ናይ ዘይምኽኣልን ዘይምትእማንን ልቦና የጥርሞ። ኩሉ ነገር ይኸብዶን የጨንቖን። ስለ ዝኾነ ድማ ምስ ሰብ ዘለዎ ርክባት እንዳደኸመ ይመፅእ። ንበይኑ ኮይኑ ዘሕልፎ ግዜ ይበዝሕ። ኣብ ማእከል ብዙሓት ጽምዋ ይስምዑ። ናይ ምምዕርራይ ግዜ ሳልሳይ መድረኽ ናይ ባህላዊ ነውፂ እዩ። ኣብዚ ግዜ እቲ ኣብ መዋጥር ጭንቅን ነብሰብ ምግልጋል ፀንሐ ስደተኛ ነቲ ምስጢር ኮይንዎ ዝነበረ ቋንቋ፣ ባህሊ፣ ኣነባብራ በብቑርብ እንዳተላመደ ዝመፀሉ ግዜ እዩ። ባህሉን ኣነባብርኡን ምስ ዝሓድሽ ሕብረተሰብ እንዳመዛዘነ ብዙሕ ነገር ባህሪ እንዳተላመደን ይመፅእ። ስደተኛ ንኩሉ ፍልልያት ኣፅቢቡ ናይቲ ሓድሽ ሕብረተሰብ ባህልን ልምድን ኣነባብራን ተላሚዱ ክነብረሉ ዝጅምር እዋን እዩ። እዚ ዝተፈላለየ ደረጃታት ባህላዊ ነውፂ ብኸመይ ንፈትሖ ብዙሕ መንገድታት እኳ እንተሎ ገለ ጠቐምቲ ዝበልናዮ ክነቕርበልኩም። ቅድሚ ሕጂ ዘይትፈልጦ ባህሊ ምፍላጥ እዚ መስርሕ ንሓደ ስደተኛ ካብ ቅድሚ ሕጂ ዝጥቀመሎን ዘዘውትሮን ዝነበረ
ናብ ሓድሽ ባህሊ ተሓዊሱ ነቲ ሓድሽ ባህሊ ንምፍላጥ ዝገብሮ ናይ ምንባር ፃዕሪ እዩ። ወግዓዊ ትምህርቲ ብምውሳድ መሰረታዊ ታሪኽን ባህልን ቋንቋን ምፍላጥ እዩ። እቲ ካልኣይ ድማ ኣብ ማሕበራዊ ኩነታት እንዳተሳተፍካ ትመሃሮ እዩ። ገለ ካብኡ ምስታፍ ባህላዊ ጽምብላት ነቲ ንምትግባር ሓደሽቲ መሓዙትን የዕርኹን መሓዝ ኣገዳሲ ይገብሮ። ምልምማድ ማለት ነቲ ድሮ ብዝተፈላለየ መንገድታት ክትቀስሞ ጽናሕካ ሓድሽ ባህልን ኣነባብራን ተቐቢልካ ኣብ ዕለታዊ ኣነባብራኻ ክትጥቀመሎም ከለኻ እዩ። ናይቲ ክትነብሮ ዘለካ ባህልን ኣነባብራን እንተዘይተማሂርካዮ እንተዘይተለማሚድካዮን ናይ ምንባር ዕላማኻ ኣብ ምልክት ሕቶ ዝእቱ ክስተት የጋጥመካ። ኣብ ዘይተደለየ ጭንቅን ነፍሰ ምግልጋል ነፍሰ ምትሓት ክሳብ ነፍሰ ቅትለት ከስዕብ ዝኽእል ሳዕቤናት ኣለዎ። ስለዚ ምልምማድ ምርዓምን ናይ ተሓድሽ ባህልን ኣነባብራን ሕቶ ብህይወት ምቕጻልን ዘይምቕጻልን ክትምልሰሎም እትኽእል እንኮ መንገዲ እዮም።